سلام فنوي ار تي في بمكتال تركبوا كبراتن كربان كم يتعلو لمسرس عسست تري فرق معالت فرقان سلالو زيناتات وشتن وصعن انه زينا زقرب لكم لهم تخلي كتكاتلنا بخبرنا عدم قدما كم الامور ارس زينا كقدم بريزيدنت إسياس أفوركي تمالي عب علماوي زوباون هاجراون قدات سفيح ما بيهيبو أبزر زراتو كنسجل بريزيدنت إسياس أفوركي عب علماوي زوباون هاجراون قدات تتكورن سفيح ما بيهيبو بزعبازين 3 ساعات فرقان زغط سلك على محتل سرالو وتسبساب كنا مسكال كرزكير كقربوي بريزيدنت إسياس أفوركي تمال سوني عسرت خلطة الريك التشعين سران شدشتن بالراديون تلفزيونن بقات تثاب استمحل الفرق على مطيق مسمع كنا زينا هاجرنا أبستفل لي علماوي زوباون هاجراون قدات سفيح مبرهيبو بريزيدنت إسياس علماوي كنا تثامل كيتو أبزقرب الحطة أنكو قصراوي سرعات نايم مسرات هاقنة أبز حلف 3 عامتات زغطة لصعبين كل انتناو منقل قوال أمريكا منبارو الزخونتات زفتر شغلت دما نتي ماغا زبل سرت امنت كم زمصه بزي سرت امنت الزيقه نامريكا حيال دمغبارات تباهيلو سغونتات يوسد كم زلو ابريهو قدما شتنايز زوسد زلو سغونتات ባህርያው ጸጋታት ምቆጻር ምዃኑ ዝገለጸ ፕሬዝዳንት ኢሳያስ ኣብ ቬኔዙዌላ ዝተወስደ ስጉምቲ ሓደ መርአያ ምዃኑ ብምጥቃስ ጉዳይ ግሪንላንድ ካናዳ ሜክሲኮ ኩባ ኮሎምቢያ ፓናማን ኢራንን ዝበሃል ጉዳያቱን ይዝረበሉ ከም ዘሎ ኣሚቱ ሳዕቤናትን ኣንፈትን ናይዚ ምዕባለታት እዚ ኣብዚ እዋን እዚ ብምልኡ ምንባይ ከም ዘይከኣል ኣገንዚበው ብዘይካቲ ኣብ ኣሜሪካ ዝህልዎ ጽልዋታት እተን ካልኦት ዓበይቲ ሃገራት ማለት ቻይና ሩስያ ህንድን ፓኪስታንን እውን እንታይ መልሰ ግብሪ ከም ዝህልወን ክረአ እዩ ህዝቢ ዓለም ብሰላም ፍትሕን ምክብባርን ክነባበር ዝደሊ ዝበለ ፕሬዝዳንት ኢሳያስ እዚ ክሳብ ዘይኮነ ዓለምና ቀሲላ ክትነብር ከም ዘይኮነትን በበይኑ ምዕባለታት ክወልድ ከም ዝኽእልን ኣረዲዩ ኣብዚ ዓለማዊ ምዕሪት ኣፍሪቃ ብግብርን ኣድማዕነትን ኣላ ክበሃል ከም ዘይከኣል ዝገለጸ ፕሬዝዳንት ኢሳያስ ዞባና ግን ብምኽንያት እስትራቴጂያዊ ኣገዳስነቱ ክጽለ ስለ ዝኽእል ነዚ ጽልዋታት እዚ ብወድዓውነት እናንበብና ክንከይድ ከም ዝግባእ ኣገንዚበው ኣብ መንጎ ኤርትራን ኣሜሪካን ክህሉ ንዝኽእል ጽምዶ ብዝምልከት ድማ ጽምዶ ሓድሽ ነገር ዘይኮነ ዝነበረ ምዃኑ ብምግላጽ ካብ ጽባሕ ናጽነት ጀሚርና ኣብ ዝሓለፈ ታሪክ ክንነብር የብልናን ንቕድሚት ክንጥምት ኣለና ብዝብል ምስ ኣሜሪካ ናይ ጽምዶ ፖሊሲ ከም ዝተኸተልና እንተኾነ ዝተፈላለዩ መምሕዳራት ኣሜሪካ ክኽተልዎ ዝጸንሑ ፖሊሲታት ሓጋዚ ከም ዘይነበረ ገሊጹ ኣብ ቀዳማይ እብረ ፕሬዝዳንት ትራምፕ ኣብ 2016 ነቲ ማእዙንስ ሰሓተ ፖሊሲታት ናብ ምእራም ዝቐንዐ ጽምዶ ከም ዝተጀመረ ብምግላጽ ድማ ምዝናእትዎ ዘለና ሓድሽ ዓለማዊ ሃዋሁ ተዛሚዱ ድማ እቲ ጻዕሪ ኣብ ዝካልኣይ እብረ ቀጻሊ ከም ዝኾነ ኣብሪሁ ንኩነታት ሱዳን ብዝምልከት ፕሬዝዳንት ኢሳያስ ህዝቢ ሱዳን ካብ 1989 ኣብ ትሕቲ ሙእተመር ወጠኒ ዝገጠመ ከቢድ ፖለቲካውን ቁጠባውን ዕንወትን ምፍዋስ ዝወሰዶ ተበግሶ ብግዳማዊ ምትእትታው ማእዙኑ ከም ዝሰሓተ እዚ ሕጂ ንሪኦ ዘለና ናይ 2 ጀነራላት ኩናት ዝበሃል ብፍላጥ ነቲ መስርሕ ንምዕንቲ ዕነቓፍ ብናይ ደገ ሓይልታት ዝተደፋፍአ ምዃኑ ኣረዲኡ مرقص إرترا اتحدرت تسكيم زل مسجاجر بايتو نتهاجر نبر أمان نمبصح أدل مهابون مدقافون كم زخونون أنا سيرو سودان تتأماتي سلزخونات قداي متتوات كم زخونات تغيس دما ناي سودان رقات نزك بابت رايزي كونه كينو عبي عبركتو سلزلو نتشجر نمفتح كله كواسا قالو كم زقبا أسمير اللو بزعبا وسط أو كونتات إثيوبيان أواج كوينات بلسقنا عندما بريزيدنت إساس أتو كوينات بقاندو أنصار حزب إثيوبيا مالت أنصار أمحرا تقراي أورومو سومالين كالوتن مخانو قداي كلت ميات كأ مدامق كم زخونة أبريهو اتزكايد زلت صعوق زمته سنفنا نديت فرحن سسعن زدرخو مخانو بمقلاز كأ اتي أجندا ناي قجل بلسقنا زي كونه ناي كالوت تلقو مخانون كاب ناي السودان كونتات فليخا كم زي رئن أبريهو مزهاوتتو نديات كي هاوتتكا كاسينكا مسرح كم زقبا دما أسمير اللو أمود أتانا كنت شحن سران حموشتن أب سعود عربن قبصن زفتصمو مبصح ملكيتو بريزيدنت إساس نايبين خاص سلامن رقاتن لمعاتن زبهال كم زي اللي بمحبار ناي حبار رقاتن مفتار ناي حبار مرداتا مخصقاس كم زاد اللي قاليسو
سعوديان قبصن أبزوبا نايقزاء رسن بوتال لون قالوا تهاجراتون بتماساسالي زبالة بريزيدنت إسياس من سعوديان قبصن زلو من مخخار مغزلتان ايتقد محجق كايد تنحي من رداءات مخانو أرديوم إرترا نتصلتاق أيح بحرب الزملكات عصر تغلطة نتبثات زحازة إمامة كم زغربة زغالة بريزيدنت إسياس ህዝብታት እዚ ከባቢ ሰላምን ጸጥታን ከባቢውን ከረጋግጽ ዝኽእል ባዕሉ ስለ ዝኾነ ሃገራት ነናተን ገማግም ክሕልዋ ከም ዘለወን ናይ መወዳእታ ዓላማ ከዓ ንልምዓት ምቹእ ባይታ ምፍጣር ከም ዝኾነ አብሪሁ ኣብዚ ቤታዊ ጉዳያት ፕሬዚደንት ኢሳያስ ኣብ ትሕቲ ዝኾነ ይኹን ኩነታት ቀዳምነትና ልምዓት እዩ ድሕሪ ምባል በቲ ዘሎ ዞባዊ ሃዋሁ ጅሆ ከይተተሓዝና ናይ ልምዓት ስራሕትና ከነሳልጥ ከም ዘድሊ ኣረድዩ ዛጌት ዝሰርሕናዮም ክንየተሎም ከም ዘይግባእ ብምጥቃስ ኣብ ናይ 2026 መደባት ህንፀት ትሕቲ ቅርፂ ፍወሳ ማይ ኩዕታት ምስሳን ሃብቲ ማይ ፀዓትን ትምህርትን ካብ ዓበይቲ መደባት ምዃኑ ብምንጻር በብግዚኡ ዓቕሚ ንምድላብ ይስርሓሉ ከም ዘሎ ብዝርዝር ኣረድዩ ኣብ ፀዓት ንዘቤታዊ ኣገልግሎት ሕርሻን ኢንዱስትሪን ዘገልግል ቀረብ ንምርጋጽ ኣብ 12 ከባቢታት ንኡስ ርባባት ንምውዳድ ይስርሓሉ ከም ዘሎ ዝገለጸ ፕሬዚደንት ኢሳያስ ጎኑ ጎኑ ኣብ ጽላታት ሕርሻ ሃብቲ ባሕርን ዕደናን ዝትግበር ፕሮጀክትታት ከምኡውን ኣብ መጓዓዝያ ህንፀት ኣባይትን ካልእን ዝተታሕዘ መደባት ከም ዘሎ ሓቢሩ ጸጋ ሰብ ምምዕባል ብቕዓትን ሞያን ምኾስኳስ ድማ ቀዳምነት ናይ ቀዳምነታት ስራዕ ምዃኑ ኣረድዩ እዚ ሰፊሕ መደባት ልምዓት ኣብ 6 ዞባታት ተኸፋፊሉ ሰፊሕ ሱታፈ ህዝቢ ብዘረጋግፅን ዓቕሚ ምምሕዳራት ብዝሕይልን መንገድታት ክትግበር ምዃኑ ከዓ ሓቢሩ ኣብ መወዳእታ ፕሬዚደንት ኢሳያስ ሱታፈ ዲያስፖራ ኣብ ጉዳይ ሃገር ካብ እዋን ሓርነታዊ ቃልሲ ጀሚሩ ናይ ገዛእ ርእሱ ዓብዪ ታሪክ ዘለዎ ምዃኑ ብምግላጽ ሕጂ እውን ተረኦም ኣብ ህንፀት ሃገርን ከምኡውን ኣብ ዜናዊ ፖለቲካውን ዲፕሎማስያውን ምኽተን ምሕያል ነቲ ዘሎ ውዳቤታት ምሕያልን ምውርጻጽን ከም ዘድሊ ገሊጹ ኣብ ኩሉ መድያት ልምዓት ዝሳተፈሉ ባይታ ክፍጠረሎም ከም ዘድሊ ንዕኡ ዝኸውንን ኣብ ጭቡጥ ዳታ መሰረት ዝገበረን መርሓ ጎደና ወፂኡ ድማ ንትግባሪኡ ከም ዝስራሕ ኣረጋጊጹ